ሰላም ኣብ ናሎም መደብና። እዎ ከዓ ከምዚ እዩ። ስምዒትኩም ብቕልል ዝበለ ብተራ ሰብ እዩ ዝትንከፍ። Driver involved in the accident, Dean Hart. Earlier this year, he received a 17-month ሰላማት ሰላማት ዘሮም፣ ደሓን ዲኻ? ከመይ ኣለኻ? ኣይሰማዕካንን ዲኻ ብርኽ ዘርኢ? ዓንቲ ወይ እኮ ደቂ ኣንስትዮ እተዋ ጥራይ እኳ ኢለ። ኣይሰማዕካንን ዲኻ? ኣነ ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ፀሓይ ንግሆ ትመስል ግርማኣየ፣ ፀሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓል ሓምለ ሓማምሊ። ሰላማት፣ ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻእለ መጠን ምስ ዝተኸልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ኣነስ ሓንቲ ኣላ ትገርመኒ፣ ሰብ ከይብለኒ ትብል ቋንቋ። ሰብ ከይብለኒ ኢለ ከይምኣመኒ ይነብርኒ። ኣነ ኣነ እየ፣ ንማንም ክመስል ኣይክእልኒ። ኣነ ነዛ ነብሰይ ጥራይ ክመስል ዝኽእል። ብዛዕባ ዘጋጥመኒ ሽግር፣ ሓጎስ ይኹን ጓሂ፣ እዛ ነብሰይ ባዕላ እያ ትስከሞ። ደቂ ሰባት ከይብሉኒ ኢለ ኣብ ትሕቲኦም ወዲቐ ክነብር ኣይደልን እየ። ኣነ ነዛ ነብሰይ ልዕሊ ማንም ሰብ ብሉጽ ምዃና እየ ዝፈልጣ። እዛ ነብሰይ ከኣ ኩሉ ግዜ ሕጉስቲ ምዃና እየ ዝፈልጥ። ተዘይኮይኑ ደቂ ሰባት ክሕጉስ ክብል፣ ደቂ ሰባት ከይብሉኒ ክብል፣ ነዛ ነብሰይ ደቑሰ ትሕቲ ሰብ ክነብር ኣይደልን እየ። ኣነ ኣነ ስለ ዝኾንኩ። ኣታ ጠንባር፣ ዓይንኻ ደይ ትርኢ? ሶሪ እዛ ሓፍተይ፣ ደይረኣኹ። ምሽ ዶ ኣይረኣኻንን? ካልእ እፈልጥ ኣነ ሓራይ። ክሃርመካ እሞ ሓሳብ ትበልዕ ደይ ሓሳብካ? ድርባይ ኣራይ ይውዳቕ። ዋ፣ ኣቲ ጓል፣ ነገር እባ ከይተምጺ። ክፍእቲ ረሳሕ መልሓሳ። ስቕ በል ጥራይ፣ ስቕ በል፣ ስቕ በል። ፈሊጥናዮ ኢና፣ ናይ ሓላታት ሽጣራ ሓራይ፣ ሽጣራይ ገጢማትልካ ኣይትሰከፍ። ኣቲ ስኢልካ ዓፈርፈር ኣይትበሊ። ክልተ ዓይኒ ክልተ ፍራቻ ናይ መኪና ከይገብሮ። እንታይ? እንታይ ኢልካ? እዛ ዝብለኪ። እው ክደፍር። እዘን ልዕሊ 100 ናቕፋ ሒዘን ደይፈልጣ ኣእዳውካስ ዓይነይ ከተውጻሉ? ንስኻ ብድፍረትካ ኣብ ጊኔስ ክትሰፍር ኣለካ። እዋ። እንቋዕ ከማን ጽብቕቲ ትኾኒ ጀላዕ ክፍእቲ። ውይ፣ ኣታ ንስኻ ከንታ ከምኡ ክትብል ኢኻ ወደይ። ግናይ ገጽ ድዱዕ። ኣቲ ስሑቲ ዝለኣኸኪ ኣሎ ድዩ? ውይ፣ ኣታ ናባኻ ደኣ መን ክልእኸኒ ወደይ? ነዛ ነብስኻ ሰብ ኢልካ ኢኻ ትሓስብ ምሽ? ሰብ ተቖጺርካስ ክለኣኸልካ ኸኣ? ደሓን ደሓን ኣቲ ጀላዕ ተረዲእኒ ኣሎ። ኣብ ዘይደመይ እንዲኺ ተውዕልኒ፣ ኣነ ግን ኣይትንክፈክን እየ ይብለኪ ኣለኹ። ኪድ ጥራይ ኪድ፣ ኪድ ድርባይ፣ ረሳሕ። ጽቡቕ ደሓን ክንርአ ኢና። ኣዲኻ ድመስል ጓሓፍ። ኢታ ናይ መርዘነይ። ኣንቶይ ከኣ ብሓንቲ ጸላም መኪና ርእይኪ። ምስ መን ደኣ ነይረ? ዋና ናይታ መኪናስ ባዕልኺ ፍለጥዮ። ወላስ ኣይዘከርክዮን ኮንኪ ኢኺ ናይ መን ከም ዝነበረት? እንተኾንካ ደኣ እሞ ሰላም ዘይበልካኒ። ኣብ ዓሚቕ ዕላል ኣቲኹም ነይርኩም። እዋ፣ ኣንተ ከመይ ክትሕሱ ኢኻ? መሬትን ሰማይን ተላግብ? ምሳይ ከማን ዘይነበረ? መን ምሳኺ ነበረ? እቲ ዋና መኪና። ኣነ ከም ንሱ ዋና ነይርኪ ዶ ኢለኪ? ምስ መን ደኣ ኣብ ዓሚቕ ዕላል ኣትየ ነይረ ወደይ? ምስታ መኪና። እውይ፣ ንዓኻ። ኣነ ዶ ዝምርዓወኪ ክማጸልኪ? ግደፈና እስከ በጃኻ ኢለካ ስቕ በል። ባዕልና ዝረኣናዮም እኳ ኣይጠቐሙናን ኣይኮነን ብቖልዓ ዝመጹ። ጅባ ክትጥምቲ ገጾምን ርእሶምን ትፈልጥዮም እኮ ውሑዳት እዮም። ሕሙም እንዲኻ ቆልዓኻ? ቆልዓ ኢልኪ እባ ኣይትነዓቕኒ፣ ቆልዓ እኮ ይዓብዝኹም። ኣረጊት፣ ብኾፍካ ኣሪግካ። ንስኺ እንዶ ግዳ ብደውኪ ትኣርጊ ኣለኺ? ካብ ደው ኢልካ ዳኸድካ ምእራግ ይሕሸኪ። ሰላም ሰላም፣ ሃመይ ትጸንሑ? ናይ ሰዓት እዚ ሒዝናልኩም ቀሪብና ኣለና፣ ምሳና ጽንሑ። ነዞም ዝስዕቡ ቃላት ብመሰረት ዘሎ ኣቕምጥ፣ ዕረፍ። ሰላም ሰላም፣ እንዴት ናችሁ? ዛሬ መስማት ለተሳናቸው ስፖርት ዜና ይዘን መጥተናል። አብራችሁን ቆዩ። ዛሬ በመቀሌ መብራት ሄደች ወንድሜ፣ መብራት። ሰላም ሰላም፣ ጤና ይስጥልኝ። የሰዓቱን ዜና ይዤ ቀርቤያለሁ። አብራችሁን ቆዩ። ጠቅላይ ሚኒስትራችን በትናንትናው ዕለት ለእያንዳንዱ ወጣት አንዳንድ ሚሊዮን ብር ስጦታ ለግሰዋል። በቀጥሎ አቤት ውሸት! ዘንድሮስ የማንሰማው ነገር የለም። ምን? ሰላም ሰላም አድማጮቻችን። ዋው፣ ምንድነው አንቺዬ? እንዴ እኔ እያለሁ። ሰላም ሰላም፣ እንዴት ናችሁ? የዛሬ ፕሮግራማችን ጤና በቤቶ የአመጋገብ ስነ ስርዓት ልናስረዳችሁ መጥተናል። አብራችሁን ሁኑ። ሁሌም ምግብ ከመብላታችን በፊት በውሃና በሳሙና እጃችን በደንብ መታጠብ አለበት። ሄደተ ሆዳም አርፈህ ተከታተል። አቅምጥ። ሰላማት ሰላማት፣ ዘሮም ደሓን ዲኻ? ከመይ ኣለኻ? ኣይሰማዕካንን ዲኻ ብርኽ ዘርኢ? ዓንቲ ወይ እኮ ደቂ ኣንስትዮ እተዋ ጥራይ እኳ ኢለ። ኣይሰማዕካንን ዲኻ? ኣነስ ናይ ክልቲኡ ኣለኒ። ወዲ ሓምቢር ተበተኽ። Good evening, ladies and gentlemen. This is the Eri TV headquarters, and this is this evening's news. Actor, comedian, and host Yonas Fesahe Tino has been found at his home drunk and asleep. When asked why was he drunk and asleep, he said, "I don't know." Actress Suzanne Tekle has divorced her husband Sadat Ahmed because he has no money. And when we reached Sadat Ahmed for some comment, he said, "ድላያ ትግበር፣ ድላያ ትግበር፣ ጉዳይ ድዩ ኮይኑ?" Actor Abraham Teklab has also been lost for weeks, and after a thorough search, he was also found at Yonas Fesahe Tino's house, also drunk and asleep. And when we asked what happened, he said, "I also don't know." Actor Thomas Yemane Abera admitted his hair is fake and has been using human hair for 17 years. And when we asked for some comment, he said, "In order to give you some comment, you have to pay me 50,000 birr, and then I will do an interview being bald." This is today's evening news. Thank you. ብፍላይ ከዓ ምስዞም ኣኮለግዛይ ስራይ ኣይኮነን ክሰርሕ ዘለና። ንሳቶም ወላ ሓንቲ ጥቕሚ ኣይኮነን፣ ፍቐዱ ስደት ተበቲኖም እዩ። ክንሰርሕ ዘለና ምስቲ ሰራዊት ዘለዎ፣ ነቲ መንግስቲ ዝድግፉ ሓማስየን። በቃ 99 እቲ ሰራዊት ናይ ሓማስየን እዩ። ዋላ እቲ መንግስቲ ደው ኢልዎ ዘሎ እውን ሓማስየን ኣይ። ነዚ ዘረባ እዚ ተሳስዩ ሰባት፣ ብፍላይ ሃገራውያን እንድሕር ኮንኩም ብጣዕሚ ትጋገዩ ኣለኹም። ኣኮሎግዛይ ትግፋዕ ዘላ እንድሕር መስለኩም ኣሎ፣ ስቱፒድ ኢኹም። ንኣኮሎግዛይ ብምግፋዕ ዝጀመረ ግፍዒ ንሰራየ ብምጅማር፣ ብሰራየ፣ ብኣኮሎግዛይ፣ ብሓማሴን፣ ብሰምሃር እንዳበለ ንኹላትካ እዩ ቦኽቢኹ ዘጥፍኣካ። ኣብ ሰራየን ሓማሴንን ደው ዝብል ተነጽሎ ዘሎ ከይመስለካ። እቲ ጌጋ እቶም መንእሰያት ትገብርዎ ከዓ ከምዚ እዩ። ስምዒትኩም ብቕልል ዝበለ ብተራ ሰብ እዩ ዝትንከፍ። እንታይ ይጠቕመካ እዚ? እንታይ ይጠቅም እዚ? እዚ በታታኒ ስነ ሓሳብ እዩ። እዚ ስነ ሓሳብ እዚ ኸዓ ብመትከል ኤርትራዊ ክቃወሞን ብመትከል ጸረ እዚ ሓሳብ እዚ ደው ክብልን እዩ ዘለዎ። ንሕና ሓደ ኢና። ንሕና ኤርትራውያን ከዓ ኣብ ውሽጢ ኤርትራ ናይ ምሕደራ ሽግር እምበር ናይ ዓሌት ሽግር የብልናን። ብኣኮሎግዛይ ይኹን ብሓማሴን ዝሓለፈ ዝነበረ ፖለቲካ ነዞም ገለ ሓደ ክልተ ኣኮሎግዛይ ኣኮሎግዛይ ዝብሉ ኣብ ደገ ዲያስፖራ ዘለዉ ንህዝቢ ኣኮሎግዛይ ዘይውክሉ ሰባት ሒዝካ ነቲ ዞባ ማእከል ዝበሃል ምንጻል እዩ ነይሩ። ተዛሪብናዮ ኢና ካብ ግዜኡ። ሕጂ ኸዓ ነታ ነገር እቲኣ ከድካ ከድካ ኸዓ ሕጂ ኸዓ እንታይ ትገብር ኣለኻ? ነዚ ዞባ ማእከል ዝበሃል ዘሎ ህዝቢ፣ ነዚ ህዝቢ ሓማሴን ዝበሃል ዘሎ፣ ዝበሃል ዝነበረ ብናይ ቀደም ኣጸዋውዓ፣ ንዕኡ ሒዝካ ኸዓ ነቲ ኣኮሎግዛይን ሰራየን ዝበሃል ከዓ ተናቑት። ምግጫው ቢዝነስ እዩ። ሕጂ እዚ ምልኻዕ እዚ እቲ መንእሰይ ክነቕሓሉ ይግባእ። ሕጂ እቲ ካርታ እዮም ድመዝዎ ዘለዉ። ሕጂ ሓደ ዝተገረሀ ሰብ ወይ ድማ ዝመሰሎ ከዓ እንታይ ይገብር? እንቋዓሰ ኣይኮንኩም፣ ሰራየ እንቋዓሰ ኣይኮንኩም ትብል ተለኻ፣ ኣብ ምብትታን ናትና ጸላኢ እዩ ዝኣቱ። የሕዋት ክፋቐሩ ጸላእቲ የባርሩ። ቀሊል ዘረባ ከይመስለካ እዚ። ስማዕ፣ እንድሕር ንሕና ነንሕድና ተባታቲና፣ እቶም ጸላእቲ ሰናይ ኣብ መንጎና ክኣትዉ እዮም። ኣብ መንጎና ኣትዮም ከ ንዓኻ ይጠቕሙ፣ ንዓይ ኣይጠቕሙ። ንዓኻ ዝጠቕመካ ሓውኻ እዩ። ኑ ከዓ ከምዚ እዞም ዓያሹ ንብሎም ዘለና ዝገበርዎ፣ ምስ ተጋሩ ኮንካ ኣንጻር ዞባ ማእከል፣ ምስ ዞባ ማእከል ኮንካ ኣንጻር፣ ከምኡ ዝበሃል ሓደገኛ ፖለቲካ ክንነቕሓሉ ኣለና። ቅድሚ ሕጂ እኮ ርኢኹሞም ኢኹም። ደቂ ሰራየ ኣብ ሰራዊት ደቂ ሰራየ ብብዝሒ ኣለኹም፣ ደቂ ኣኮሎግዛይ የለውን፣ ተጠንቀቑ። ካድራት ናይ ህወሓት ከምኡ ክብሉ ይሰማዕና እንዲና፣ ሰሚዕና እንዲና ግዲ። ኣሉላ ሰለሙን ዝበሎ እንዲዚ ኣይኮነን ድዩ? ሽዑ ተቓዊምናዮ፣ ደው በል፣ ግደፍ ኢልናዮ። ሕጂ ኸ እንታይ ዝብለካ ዘሎ? ሕጂ ኸ ግልብጥ ኢልካ ኸ ኣኮሎግዛይ እኮ ብቐደሙ እኮ እዞም ሰራየ እኮ ብቐደሙ ኸ ትብል። ዩ ሲ ከምዚ ጌርካ ማኒፕሌት ትገብሮ ነቲ ሶሳይቲ ተጠቃዕኻ ትኸውን ሽዑ። ስለዚ እዚ ሓደገኛ ዘረባ እዚ ኩሉ ኤርትራዊ ሃገራዊ ኣተሓስባ ዘለዎ ክቃወሞ ኣለዎ። ክቃወሞ ብመትከል ከዓ ክነቕሓሉ ኣለዎ። እዞም ብሓደ ክልተ ደቂ ኣኮሎግዛይ፣ ብሓደ ክልተ ደቂ ሰራየ በሃልቲ፣ ደቂ ኣኮሎግዛይ በሃልቲ፣ ደቂ ሓማሴን በሃልቲ ነቲ መላእ ሕብረተሰብ ትጸልኡ፣ ምስኡ ኣብ ጽልኢ ዝኣተኹም መጋበርያ ዝኾንኩም ሰባት ከዓ ተጠንቀቑ። ምኽንያቱ ፈቲና ጸሊእና ኣብ ሓደ ሃገር ንርከብ ደቂ ሓንቲ ስድራ ኢና። እዚ ሓድነት እዚ፣ እዚ ኣተሓሳስባ እዚ ኣቕሊልኩም ከይትርእይዎ። እዚ እዩ ናጽነት ኣምጺኡ። እዚ እዩ ንደርጊ ደርዒምዎ። እዚ ኣተሓሳስባ እዚ ኸዓ ናይ ነብሲ ወከፍ 99 ነጥቢ ገለ ፐርሰንት ህዝቢ ኤርትራ ድምፂ እዩ። እዚ ድምፂ ሓፋሽ እዩ፣ ድምፂ ኣይኮን። ሓፋሽ እዚ እዩ ቋንቋ። ዝያዳ ካብ ዓለም ኣብሊጽ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና ንስኺ እንተሃሊኺ ናደይ ብርሃን እዩ ዘመና። ኣደይ ኣደያ ኣደይ ኣደያ ናይ ብሓቂ ሓላል ቀራቢት ማኣዲ ብርሃን ናይ ደቃ ዘይምነውያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ኣሰይ ኣሰና ኣለውልና ኩሉ ግዜ። መዓር ወደይ ኣለኹ ኣለኹ መዓረይ። ኣሰይ ኢልካ ሕደር። ኣሜን ኣሜን። ኣሰይ ኢልካ ሕደር። ከምዚ ኣነ ተሓጒስያ ደለኹ ንስኻ ከዓ ብደቅኻ ተሓጎስ። ኣሜን ኣሜን። ኣሰይ ኢልካ ሕደር። ኩልኹም ፋሕ ኢልኩም ዘለኹም ተፈላለኹም ዘለኹም ከምዛ ንሕና ተሓቋቒፍናያ ዘለና የተሓቋቑፍኩም የረኣኣይኹም። ኣሜን። ንኣምላኽ ዘይከኣሎ ነገር የለን እሞ ኩልኹም ብልቢ ዋላ 1000 ግዜ ተፈላለዩ 1000 ግዜ ተነውሐ ኣብ ማዕሙቕ ልቢ ብሓንሳብ እንተለኻ ኩሉ ግዜ ትራኸብ እንዲኻ። ግን ከምዛ ኣነ ዘለኹዋ ንኹልኹም ይፍጠረልኩም። ኣሜን ኣሜን ኣሜን። ዝከኣሎ ዘይሰኣኖ እዩ ዞም ደቀይ። ኣጆኹም። ኣሜን። ኣጆኹም። ክገርመኩም ሲ ከምዚ ሰባት ሲ እንታይ ክስምዖም እዩ ወይ ከዓ ሰባት ንዖም ሲ እንታይ ይረኣዮም ኣባይ ከመይ ይርድኦም ገለ ከይበልካስ እቲ ደስ ዝብለካ ክትገብር ምኽኣል ተሪፉ እዩ ይብለኩም ኣለኹ። ብእውነት ሎሚ ሰብ ብጣዕሚ ሓሳቢ ስለ ዝኾነ ብጣዕሚ ኦቨርቲንከር ስለ እናኾነ ዝኸይድ ዘሎ 90 ፐርሰንት ወይ ከዓ 99 ፐርሰንት ብእንታይ ክብሉን እዮም ብዝብል ሓሳብ ድሌቱ ካብ ምግባር ይዕንቀጽ ኣሎ። ቆሪሱ ዝመጸካ ተምሃራይን ቆልዓን ከይቆረሰ ዝመጸን ተምሃራይን ኣቦኡ ሐንቂቕዎ ዝመጸን ኣቦኡ ስኢኑ ዝመጸን ተምሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ ትኽክል። ጽቡቕ ኣለኻ ወዲ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ኣቦኡ ኣሐንቂቕዎ ኣጆኻ ዝወደይ ኣጆኻ ዳሕራይ ክንራኸብ ኢና። ኣቦኡ ንሱ ከዓ ኣብ ቤት ትምህርቲ ክመፅእ ከሎ እቲ ኣቦኡ ስኢኑ ዝመፀ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ሕጂ ሰብ ኩሉ ምዕሩይ ነይሩ ማለት ኣይኮነን። ኣብቲ ሕቶ ክንኣቱ ከለና ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። ምዕሩይ ኣይኮነን ማለት ከመይ እዩ? ኣተዓባብያ ዝበደሎ። ደቀይ ብሩኻት ሰላም ሰላም ብሓበራ ሙሉኣት ደቀይ ወፊርኩም እተውለይ ፀሓይኩም ትብረቐለይ ዝነፈሰት ንፋስኩም ዝበረቐት ፀሓይኩም እግበረለይ። ኣነ ጽቡቕ ኣለኹ በጀካ ናፍቖትኩም ብሓበራ ብሓበራ ደቀይ ደቀይ ብሩኻት ከምታ ካይዳኹም ኣማልሳኹም ደሃይኩም ኣይተሓባእ። እንታይ ዘረብኡ እዩ እዚ? ጥዕና ይብሉን እኮ ኢለካ እቲ ነብሱ መመሊሹ እዩ ከምዚ ጣሽሙ ዝንፋሕ ዘሎ እንታይ ጥዕና ኣልዩ? እቲ ከብድስ ኣየጸበቐን ሓቅኻ። ወይ ተዓየኒ ዘሎ ቆልዓ ኣይተዓየንን ቆልዓ ኣይተዓየንን። ከስዐጓ በላ። ወላይት ዋ ባምበሪ ሴድ። ከይድካ ተጻወቲ ምኡ ከለኻ ምሳሕና ሃብና በላ ነብሪ ሓፂን ዝወደይ። ጽምእ ምሳሕ ከላ? እወ፣ ምሳሕና ሃብና በላ። ባምብርሽ ወደይ፣ ኣብኡ ከለኻ ኸዓ ቀልቀል ውፃእ። ቀልቀል ውፃእ ባምብርሽ፣ ፈጥን ዒሕ በል፣ ዒሕ በል ባምብርሽ ወደይ። ዋ። ርኢኻ እየ ዝብለካ። እምበር ትምህርቲ ደኣ ሊቅ እንድዩ። ምህሮ ርኢኻ ኣለኻ ሊቅ እዩ። ሽዱሽተ ክፍሊ እዩ በፂሑ እዚ ዝርእየካ ዘለኻ። እወ። 16 ፅባሕ ሓምለ እዩ ዓመቱ። ቆልዓ እንድዩ ወሊድዎ። ርኢኻ ኣለኻ። ናብ ኩሉ ሕሳብ በላሽ ኣለዎ። እወ። ባምብርሽ ወደይ። ጥዕና ኣብያ። ባምብርሽ። በል እስኪ። እዛ መቐመጫኻ በሪሁ። ባምብርሽ ወደይ። በሪሁ ሕደግ እንዶ። እንታይ ድዩ ክብለካ ጸኒሐ? ቂመኛ እዩ ዝቆልዓ እኮ ክብለካ ኣለዎ። ሓወቦይ እንዳበለ ርኢኻ ከምፀልካ እዩ ሸዊት። ካብ ዓዲ። ኣታ እንታይ ክትገብር ኣለኻ? ንዓማ፣ ናይ፣ ናይ። ኣበይ ክትፈልጥያ? እንታይ ምልከተካ? ሕጂ ፈልጦ ኣበይ ዘሎ ልሕጡጥ ጋርድ እዩ? ከማኻ ኣተ? ጋርድ እንዲጋጢም እንደይፈልጥ? ኣተ ትጠዋወይ እንዶ ትኽበሊ? ክትፈልጣ ኣቦይ ኮይና እየ። እንታይ እሞ? እስከ ተጨንቐኒ፣ ክንደይ ክጽላእካ እየ፣ ሓሳድ። ካበይ መጺኒ? ኣታ ከመይ ከመይ እያ ትብል? ኣተ ትኽኢልኩም ንዕ ተዛረብኒ። ውይ! ትኽስ ከበሊ፣ ትኽስ ከበሊ ቅረቢ። ተዛረብ፣ ሰምዓካ ኣለኹ። እዋ! ተዛረብ፣ እንታይ ትዛረብ ኣለኺ? እ? እዋ! ዘምጸካ ወዲእካ እንታይ ከደሊኻ? ወላ ሓንቲ። እሞ ኺድ፣ ስራሕካ ዘይትሰርሕ። ምሽ? የካይደኒ። እውይ፣ ዝለቑማስ። እውይ፣ ፋ። ኣዳህሊልኒ ማለት ድዩ? እውይ። ደሓን ክርእየኒ እንድዩ? ዘይረኽቦ ድዩ መሲልዎ? ነዛ ቪድዮ ትሰምዕ ዘለኻ፣ ስቕ ኢልካ ብኾንቱ ግዜኻ ተጥፍእ ኣለኻ። ስቕ ኢልካ ትሰምዐኒ እንተለኻ ሕጂ ድማ ንስኻ ገለ ጸገም ኣለካ። ደይ ትቕጽል። ኣንታ ደይ ትቕጽል። ሓንቲ ጥበበኛ ኣደ ንደቃ ንፉዓት ተምሃሮ ንክኾኑ ዝተጠቐመትላ ጥበብ ንዓይ ዘካፈለትኒ ኣነ ኸዓ ንዓኹም ሼር ክገብረኩም። እሳ ናይ ትምህርቲ ባክግራውንድ የብላን፣ ትምህርቲ ተምሃረትን። እስኺ ትምህርቲ ዘይብልክን ከለኽስ ከመይ ኢሎም እዮም ደቅኺ ንፉዓት ተምሃሮ ኮይኖም ምስ በልኳ፣ ራስ ወደይ እሱ እዩ ጠቒምኒ ኣነ ዘይምምሃረይ ኢላትኒ። ከመይ ኢሉ ደኣ ከምኡ ክኸውን ምስ በልኳ፣ ደቀይ ትምህርቲ ውዒሎም ክመጹ እንከለዉ ድሕሪ ምዕራፎም ኣጽንዑ ኣይኮንኩን ዝብሎም ኢላትኒ። ኦኬ፣ እሺ፣ ሕራይ እስከ በሊ ኢለ። ከመይ ደኣ ኣጽንዑ እንተዘይልክዮም ደኣ እሞ ከመይ ገይሮም ንፉዓት ኮይኖም? ደን፣ ኦኬ፣ ኣብዚኣ እያ ዘላ ጥበብ ኢላትኒ። ከመይ ማለት ኢለ። ኣነ ዝብሎም እንታይ ተማሂርኩም ሎም መዓልቲ ኢለ እየ ዝሓቶም። ኦኬ፣ እዝን እዝን ተማሂርና። ኦኬ፣ ኣነ ስለ ዘይተማሃርኩ ንስኹም ትምህርቲ ውዒልኩም መጺኹም ኣለኹም። ስለዚ ንዓይ መሃሩኒ፣ ንዓይ ኣረድኡኒ እስከ ብሎም። ሓንቲ ብሓንቲ ንዓይ ከረድኡኒ ከለዉ ይደግምዎ ኣለዉ። ክደግምዎ ከለዉ ከኣ ኣብ ኣእምሮኦም ይሰፍር ኣሎ። ንዓይ ከረድኡኒ ኢሎም ብዝጸዓርዎ ቁጽሪ ከኣ ነታ ሳብጀክት እንዳመለኽዋ ከዱ ኣለዉ። ነታ ዘረድኡኒ ዘለዉ። ስለዚ እዛ ጥበብ እዚኣ እየ ተጠቒመ። በዚኦም እንዳነፍዑ ከይዶም ኢላትኒ። I was like, wow። እዛ በላሕ ኣደ ሓደ ዓቢ ምስጢር እዩ ተጋሂድላ። ዓበይቲ ናይ ፊላዞፊ መጽሓፍቲ እንተ ኣንቢብኩም፣ "The best way to master something is to teach it" ዝብል ዘረባ ኣሎ። እዚ እንታይ ማለት እዩ? ሓደ ነገር ማስተር ክትገብሮ ወይ ክትመልኮ፣ ክትምህሮ ክትክእል ኣለካ ይብል። እንታይ ማለት እዩ? ንሰብ ክትምህር ከለኻ ዝያዳ ስለ ትዳሎ፣ ዝያዳ ኸዓ ነቲ ናትካ ብቕዓት ተመሓይሽ ማለት እዩ። ምኽንያቱ ትራንስፈር ክትገብር ፍልጠትካ ዝያዳ ፍልጠት፣ ዝያዳ ኸዓ ምልከት ናይቲ ትምህሮ ዘለኻ ክህልወካ ስለ ዘለዎ ማለት እዩ። ሕጂ እዞም ቆልዑ ኸዓ ነዲኦም ንኸረድኡ ናይ ልቦም እዮም ዝጽዕሩ ዘለዉ። ናይ ልቦም ኣጽንዑ፣ ናይ ልቦም ከኣ ይርድኦም። ከመይ ገይሮም ክገልጽዎ ኸዓ፣ ጽቡቕ ገይሮም ስለ ዝሓስቡ ዘለዉ እቲ ሳብጀክት ማተር ብምሉኡ ኣብ ርእሶም ኮፍ ኢሉ ይሰፍር ኣሎ ማለት እዩ። ስለዚ እቲ ትጥቀመሉ ዘላ ቴክኒክ ኣብ ዓበይቲ መጽሓፍቲ ብዓበይቲ ፊሎዞፈርስ ዝተጻሕፈ፣ ስነ ሓሳብ እያ ትጥቀመሉ ዘላ። ናይ ብሓቂ ድማ ዕውትቲ ኣደ። ኣነ ወደይ፣ ቅድመ ከስጥሕኒ። ወይ ኣነ ወደይ፣ ዋይ፣ ደሓን ዲኻ? ዋይ፣ ዋይ። ኣይ ከም ገለ እንዲ ዕንቅፍ ኢለ ወዲቐ፣ ዓይነይ እንዲ ደይርኢ ኮይነ። ኣነ ወደይ፣ እሞ እንታይ ክሕግዘካ? ዋይ፣ ደሓን ኣሸጊረክን ግን ንዓኽን ማማ። ዋ፣ እንታይ ሽግር ኣለዎ እዚ ደኣ? ዝተጸገመ ምሕጋዝ እኮ ባህልና እዩ። እወ፣ ንሱስ ሓቅኽን። ክገርመክን ከም ገለ ዕንቅፍ ኢለ ወዲቐ እምበር፣ ዋዕ፣ ወዲቐ ከማን ደይፈልጥ። ኣይኮነን ንስኻ፣ ኣይ ንሕና ብጥዑያትና እንዲና ዝርግሕ ኢልና ንወድቕ ግን። እወ፣ ንሱስ ሓቅኽን ግን ቁሩብ ትስከፍ ኣለክን ምሽ? እንታይ ትስከፍ ኣለካ? ናይ ርእሲ ስንክልና እምበር ናይ ኣካል ስንክልና ዶ ስንክልና ኮይኑ? እወ፣ ምህርቲ ሰበይቲ ኢኽን ትመስላ። ሃይ፣ ተወሳኸይ ምህሮስ የብለይን። ግና ካብ ምህሮ ኣእምሮ ተባሂሉ። እወ፣ እወ፣ እሱስ ሓቅኽን። እሞ፣ ክማልኣክን ናበይ ተኾንክን መኪና ኣላትኒ። ንስኻ ትዝውራ? ኣነ ደኣ ከመይ ገይረ? ኣውቲስታ ኣለኒ እምበር፣ ብኣውቲስታ ክወስደክን። ኣነ ኸኣስ ባዕለይ እየ ዝዝውራ ክትብለኒ መሲሉንስ ፍርህ ኢለ እየ ጸኒሐ። ኣይ ማማ፣ ክትዋዘያ መዓት ኢኽን፣ ኣ? ኣነ ደኣ ከመይ ገይረ ክዝውራ እንዳረኣኽን ኣነ ዓይነ ስውር ምዃነይ? እሱስ ሓቅኻ። ግን እንታይ ጣጣ ደለኩም ኢለ ሎሚ ዘይትገብርዎ ደለኩም? እዋ። ተዋዛይት ኢኽን ማማ፣ ኣ? ብዝኾነ ክማልኣክን። ደሓን፣ ደሓን፣ ንዓ ደኣ ኺድ። ኣነ ዝሰልጥ ብዙሕ ስራሕ ኣለኒ፣ ሹቕ ክኸይድ እየ። ኪድ ደኣ ህድእ ኢልካ ኪድ ንስኻ። ሕራይ፣ ሕራይ ማማ፣ የቐንየለይ። ገንዘብካ ዝወደይ። ኣምላኽ ምሳኽን ይኹን። ኣሜን፣ ኣሜን። ዋላ ምሳኻ ኹን ዝወደይ። ኣሜን። ቻው ቀስ በል። ደኣ በል። ሕራይ፣ ሕራይ ማማ። ቀስ ኢልካ፣ ሕራይ፣ ሕራይ። ቀስ ኢልካ ኺድ። እሞ ከብጽሐካ ዶ? ደሓን፣ ደሓን፣ ጸገም የብሉን ማማ። ሕራይ ዝወደይ። ኣይትሰከፋ ደሓን። ሕራይ ዝወደይ፣ ቀስ ኢልካ በል ኪድ። ሕራይ። ቀስ በል በል። ቀስ በል ዝወደይ። ህድእ ኢልካ ኺድ። እጃ ደኣ። ዋይ፣ ንእሽተይ ኢኻ። ኣታ ሎማዓንቲ ግዲ ሰንበት ሰሪሐ ከሽታቕል። እውይ! ኣታ፣ ኣታ ሰንበት ከማን ኣሽታቒለ ዶ ይፈልጥ? ኣታ ሰንበት፣ እውይ ሰንበተይ ኮይና ሎማዓንቲ። ደሓር ምስ በሬ፣ እቲ ናይ ዋላ እቲ ናይ በሬ ዝገበርካዮ ገለ ኣነ ኣብቲ ክስታይ ርእዮ፣ ተረዲሃኒ? ኣብቲ ቪድዮ ርእዮ። ኣነ ደቂሰ ነይረ ንባዕለይ ሽዑ። ኣይተረድኣኒ። ኩላትና፣ ኩላትና እታ ዴቭ ዓርከይ፣ ሕጂ እንታይ እቲ ጉዳይ እምበይ ዴቭ? ኩላትና። እዚ ኸዳ ኣጻጊብክ በቃ ከምዚ ኢለን ናሽናሊቲ ዶ ክወስዳ፣ እቲ ኣካውንት ክወስዳ ደልየን ካብ ስናብ ናተይ ዶ ቴሌፎን ሕዲገና እንዶ ትብል ነርኪ። ዋ፣ እቲ ክዳን ናተይ ካብ ሓይሊ። ክዳን ናተይ ብሓይሊ፣ እታ ዲኻ ዓቕሚ ኣለኪ ክትወስድዮ እስኺ። እንታ እዚኣስ። ዋ። መን ኣንታ? ንዓኸይ። ሾርምጣ። ክሓርደካ እየ፣ ጥፋእ፣ ወዲዛ ወኸርያ። ምጻእ ገጽ ብገጽ፣ ወዲ ሾርምጣ። ወዲ ተመኽኑ። ረወካ እየ፣ መዓኮርካ ክገብረካ እየ። ኣቃጽለካ እየ፣ ወላ ገዛ ስልካ ነበረኻ ምራሕ እስከ ወዲ ሾርምጣ። ዋላ። ጭንቀት ክተጨንቑኒ እንዲኹም ደለኹም፣ ሓሰውቲ፣ በጻብጽ፣ ወኻሩ። ህባይ። ተሕርቃኒ እንዲኽን ደለኹም፣ መዓልተይ እንዲኽን ክትጽይቃ ደለኹም፣ መዓልተይ እንዲኽን፣ መዓልትኹም ትንኣስ። ጽቡቕ መዓልቲ ክውዕል እየ ደልየ። ሕማቕ መዓልቲ ክተውዕላኒ ክንድኽን። ሕማቕ መዓልቲ ክውዕለልክን እምበኣር፣ ኣይውዕልን ሕማቕ መዓልቲ። ንዓኻ ደንካይ ሰትየ ዛቱ፣ ጭንቀት ኣለካ። ወላ ቅድሚ ፖሊስ ክቐትለካ ኸ ዛቱ፣ እንታይ ክትገብር ኸንሳ? ጭንቀት ኣለካ። ወዲ ምኽኑድ። ኣብልዑና ሕጂ መግብና። ገዛ። ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኹም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም። Peace out.